راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتا راديو سلامتنا نقدم أبرحوان كربان تركبو كبرا سماعتي راديو إيرنا نايلومي حموس بحتي تكمتي كلتاشن عسران فنونا يفلم الله أبزي ناي ساعت زي تحستونا زينا أمس قدمي چاوچاوتا بوليتيكا زرستو زعبان مدب من اسياتن تغطاتيلو كسعبيو مكتالكم بخبر نعدم ناي زعلت زي أرستا زينا أب إرترا كركيشا بستبهالي كبابي دهساس ورك النحسن تبق وتسيت كم سترخبو تقليسو عسلم بتا أب إرترا زوباقاش واركان قماقم كيح بحرن قنا مفراي قتل مهلاو ودب مقبن حرشان أتحساسيبو مالي ملوء بملوء بسيفيل زقومي مسقاقر منقستي كساب زمسرت اقدا كغتسل تغلولو تبايلو راديو إيرنا ناب زرزر زينا مسن نسقر دما اب إرترا زوباقاش واركاب زركب كبابي كركشا كاب كلتاشن عصر شمونتانات حيزو اب دهساس ورك النحسن زتوافره ألفا إكسبلوريشنز تبالو كوبانيا زد تبابع وصيت مركابو تقليسو اتي كندا زمدبرو كوبانيا كاب دهساس ناب كوعتان عدنان نمسققر أبزخ إلو كالعين سالساين مدرخات مسمنق سيرترا يزرارب مهلاو تحبيرو كابيشا 55 كيلومتر ندو باو مبراق ريحقو زركب كركيشا تولادو بهيرو كناما بهلاو عدنا زكايدلو زنبرو كبابيو انتغوني كاب زحالفي عمتات تحيزو أبت خبابي بهلاو عدنا كيكايد منق سيرترا أجيدو يتسانيحو أب إرترا لعلي 16 ناي وصاي كوبانياتات أب عدنا استفلالي هابت هاجر توافيرن كوان تلوا منقس إرترا بزي قلوس أقباب بيت صحفة بريزيدنت بزقومو بورد يم حضرو مهلاو يوم زيقاتات زتقصو كاب مودة توارح ناي زحالف عامتات حيزو أب مبرق أفريقيا زوباقيح بحرن هاجرات دوباوي إسيان ببزحي سرعي ورار عسلم بتا بتزامادي كزحل الرقوان تلو إرترا بتركبن حيدت هاجرات كرنا أفريقيان كيح بحرنجن اتسقات كتسال مهلاو ودب مقبن حرشان أتحساسيبو اتودب أبزرقعو وانا ومقلتي أبزوانزي أب إرترا من السودان أبزداوب معرباوي شنخن كاب عسب كساب قرورا أبزلوه قماقم كيح بحرن انقاقوحو زتسفزلو نايبرخا عسلم بتا أبزمت سكنيات حدقا كورد كم زغل أتنكغو أبزوانزي أب مبرق أفريقيا زور زلو حيال زناب نمربح حنبتا متشو سلزغوني هاجرات زوبا قدمه مدلاوات كغبره اقدمو متنقطا قريبيو ورار عسلم بتا اب ኢትዮጵያውን በዝባሰ የተቀዕ ከምዘሎ ዘመልከተ ወደብ መግበን ሕርሻን ሱዳን የመንን ስዑድ ዓረብን ወን ካብዚ ናይ ዝወራርዚ ሓደጋ ናጻ ከም ዘይኮና አስሚሩሉ እቲ አጉራው ትካል ምስ መንግስታት ዘን ሃገራት ብምትሕባር ወራር ዕስለም በጣ ንምምካት ይሰርሕ እኳ እንተሎ ዘተዋሃደን ሓበራውን ጻዕሪ ከም ዘድልዩ ዘዘኻኽር ኣብ ሃገራት ቀርና አፍሪቃ ብሰንኪ ወራር ዕስለም በጣ ሚሊዮናት ህዝቢ ንሓደጋ ጥሜት ተቃሊዑ ምህላዊው ዝግለጽ ኣብ ዝሓለፈ ወርሒ ድሕሪ ዝተኻየደ ወተሃደራዊ ዕልዋ ካብ 15 ሃገራት ኤኳስ እገዳ ተነቢሩላ ዘሎ ማሊ ክልዓል እንተኾይኑ ሙሉእ ብምሉእ ብሲቪል ዝቆመ መሰጋገሪ መንግስቲ ክምስረት ከም ዘሎ ተገሊጹ እዚ ዝተገልጸ ንሃገራት ምዕራብ አፍሪቃ ኤኳስ ወኪሉ ምስ መሰጋገሪ መንግስቲ ማሊ ዝዘተ ፕሬዝደንት ናይጄሪያ ነበር ጉድላክ ዮናታን እገዳ ንኽልዓል ዝዕግብ ስጉምቲ ከም ዘየለ ድሕሪ ምጥቃስዩ ዕልዋ ዘካየደ ሰራዊት ሃገር ጥሮታን ዝወፀ ሚኒስተር ምክልኻል ነበር ኮሎኔል ባህንደያ ፕሬዝደንት ክኸውን ድሕሪ ምምራጹ እቲ ፕሬዝደንት ድማ ካብ ሲቪላዊ ወገን ሚኒስተር ጉዳያት ወፃን ዝነበረ ሞክታር እዋን ቀዳማይ ሚኒስተር ክኸውን ረቂሕዎ እቲ ቀዳማይ ሚኒስተር ካብ ሲቪል ዝቆመ ካቢነ ሚኒስተራት ክምስርት መደብ እኳ እንተለዎ መልዓል እገዳ ገና ኣብ ጠልጠሊ ዘሎ ጠንቀናይ እዚ ድማ ወተሃደራዊ ዕልዋ ዝመርሐ ኮሎኔል አሲሚ ጎይታ ምክትል ፕሬዝደንት ኮይኑ ክቕጽል ብምውሳን እዩ كبرات سمعتي زينا تفصيملو ጫውጫውታ ፖለቲካ ከስዕቢው راديو إيرنا راديو إيرنا ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ ጫውጫውታ ፖለቲካ ሃገርና اتفتخم تخطاتلتي مدبات ريد إيرنا
ኣብ ዝሓለፈ እዋን እቲ ቀንዲ ተገዛእ ኮይኑ ዘሎ ኣእምሮና ምዃኑ ክንርአፈቲና ነርና መንግስቲ ኤርትራ ንሙሉእ ህዝቢ ኤርትራ ብሓይሊ ብረት ሒዝዎ ከም ዘሎ ተደጋጊሙ ይንገር እዩ እቲ መንግስቲ ዝበሃል ዘሎ ኣብዚ እዋን ሓደ ሰብኣይን ገለ ውሑዳት ኣገልገልቱን ምዃኖምን ብዙሓት ይገልጹ ከመይ ኣቢሎም ግናኦም ውሑዳት ንብዙሓት ብዘይድሌቶም ዘሕዝዎም እቶም ውሑዳት በላሕቲ እቶም ብዙሓት ድማ ቀልቢ ዘይብሎም ስለ ዝኾኑ ድዮም ተገዛእቲ ድሌቶም ውሑዳት ኮይኖም ዝነብሩ ኤርትራ ብዙሓት በላሕቲ ጀጋኑ ተባዓትን በላሓትን ዜጋታት ትውንን ሃገርያ በዚ ምኽንያት ዝድማዩ ኣብ ሃገርና ዲሞክራሲ ዘድልየና ብዙሕ ምርጫታት ስለ ዘሎና እቶም በላሕቲ ተወዳዲሮም ዝበለጸ ኣማራጺ ከምጽውልና መድረኽ መረኸቡ እዚ ግና ኣይተረኽበን እዚ ሃገር እዚኣ ምስ ዝኹሉ ሃብቲ ህዝባ ብውሑዳት ሰብ ውሱን ዓቕሚ ናብ ዘይድልየቶ ኣንፈት ትኸይዳላ እዞም ንብልሒ ከም ዕሽነት ንዕሽነት ድማ ከም ትብዓት ስርኢዩ መራሕታ ድማ ንኺጥራ ይብሎ ባዕሉቲ ሓለቓኦም እውን ናብ ምዕባለ ኣይኮንኩምን ትኸዱ ዘለኹም ይብለና ክደናገር ከሎ ሰዓብቱ ግና ንኺጥራይ መመሊሶም የቃልሑ ናበይ ምዃኑ እንተዝፈልጡ ንርእሶም መሓሾም ብብልሖም ዘይንንእዶም ውሑዳት ደኣሞ ከመይ ኣቢሎም እዮም ድሌታቶም ዘስገድዱና ዘለዉ ካባና ዝሕይሉ ስለ ዝኾኑ ዶ ይኾኑ ከምኡ ኸይንብል ከኣ ካብቶም ንዝሓየሉ ምዑታት ተዋጋእትን ኣዋጋእትን እውን ኣብ ቀይዲ ከእትው ርኢናዮም ኣለና ሰብ ብረት ስለ ዝኾኑ እዮም ከይንብል ድማ ብዘይ ብረት ክንቀሳቐሱ ንሪኦም ኣሎና እቲ ብረትሲ ንሕና ኢና ተሓንጊጥናዮ በቲ ዝሓዝናዮ ብረት ገይሮም ግና የፈራርሁና ከምዚ ኸገብሩ ካብ ከኣሉ ደኣ በላሕትዮም ማለት ኢልና ክንድምድሞ ኣብ ፈተና ክንኣቱ ግድን እዩ ኣብ ርእስና ካብ ምፍራድ ክንድሕን ግና ሓደ ኣብነት ወሲድና ከነብርሆ ክንፍትን ናብ ሓደ ናይ መድረኽ ተዋስኦ ክንዕዘብ ኣቲና ኣለና ንበል እቲ ምርኢት ምስ ጀመረ ድሕሪ ገለ ደቓይቕ ነቶም ተዋሳእትን ንላለዮም ከከምቲ ዝነገሩና ሞያ ምዃኑ ሞያኦም ንኣእምሮና ኣእሚና ነቲ ታሪኽ ክንከታተል ንጅምር እቲ ዝካየድ ዘሎ ናይ ሓቂ ዓለም ዘይምዃኑ ፈሊጥና ክነስና እቲ ዛንታ ሙሉእ ምእንቲ ክኸውን ኢልና ንኣእምሮታትና ንዕሽዎ ሓደ ካብቶም ተዋሳእቲ ዘፍርህ ገጸ ባህሪ ዘለዎ ኣብ ከባቢኡ ልዕሊ ዘለዉ ራዕዲ ይኸትል ንሕና እውን ካብቲ መንበርና ተንሳፊፍና ናብቲ ፍርህቲ ንኣቱ እቲ ሙሉእ ዛንታ ክሰኣለልና እንተኾይኑ ኣእምሮና ክግዛእ ኣለዎ እዞም ሰባት እዚኣቶም ገለ ኸርእዮናዮም ዝብል ትፅቢት እዩ ዘሎና እታ ዛንታ ክሳዕ ትዛዘም እቲ ኣብ መድረኽ ዘሎ ምርዓዲ ንኣእምሮና ክቆጻጸሮ ዕድል ሂብና ኢና ስርሑ ዝገብር ዘሎ ኣበይ ዘለኻ ዳኢኻ ተፈራርሃና ኢልና ካብቲ ትያትር እንተወፂእና ንዕሽ ኢና ዘለና ነቲ ግሩም ዛንታ ናይ ምርዳእ ልቦና ክህልወና እንተኾይኑ ኣእምሮኻ ናይ ምትዕሻው ክእለት ክህልወካ የድሊ ክሳብታ ዛንታ ትዛዘም ከምኡ ኢልካ ክትቅጽል ትውስን እቲ ዛንታ ምስ ተወድአ ድማዩ ትሕዝቶታ ተዋስኦ ክግምገም ዝኽእል ኣብ ከምዚ ዓይነት ምርኢት ከለኻ ግና እቲ ናይ ዘርዕድ ገጸ ባህሪ እተላበሰ ሰብ ነቲ ምስሉ ከኣምን ጀሚሩ ፈሪሆሙ ለይሉ ተንስኡ ከፈራርሃካ ኣብ ዝጅምረሉ ዕሽነትካ ምቕጻል ልቦና ኣይኮነን እታ ዛንታ ኣቋሪጻ ከም ዘላ ፈሊጥካ ነቲ ይብካዮ ዝነበርካ ተኣማንነት ምኽልኡ ጥራይ ዘዋጸካ እዚ ሰብዚ ኣብ እምሮና ብዝሃብናዮ ግደንበር ኣብቲ ጉድ ዓለም ከፍርሓና ከም ዘይክእል ብሩህ እዩ ምእንቲ ዘየለ ተዋስኦ ኢልካ ነቲ ገጸ ባህሪ ክትኣምኖ ዘድሊ ይኮነን ድሮቶም ምስኡ ዝዋስኡ ዝነበሩ ነቲ መድረኽ ገዲፎምዎ ወፂኦሞም እዚ ገጸ ባህሪ እዚ ድማ እንተፈሪሕካዮ ጥራዩ ዘፍርሕ ዝኸውን እምበር ካልእ ወላ ሓንቲ የብሉን መጀመርቲ እውን ነቲ ዛንታ ክዓዮ ተባሂሉ እተዋህቦ ገጸ ባህሪዩ ዘፍርሕ ገይርዎ ኣብ ተዋስኦ ክንፈርሕ ኢልና ንኣቱ እንተኾይና ተዋስኣይ ካብ መድረኽ ወፂኡ ከፈራርሓና ግና መብዛሕትና ኣይንቕበሉን ኢና ናይ ኣቶ ኢሳያስ ጉዳይ እውን ምዚ ይመሳሰል እታ ቦትኡ ንሳያ ስለ ዝበልናዮ ናይ ርእሰ ብሔር ክብሪ ንህቦ ንሱ ግና ካብቲ ክጻወቶ ዝግባእ ገጸ ባህር እናወፀ ሓንሳ ይጻረፍ እንተ ተቖጣዕ ይኣስር ወናኒ ዝሃገር ንሱ በይኑ ከም ዝኾነ ኮይኑ ንኹሉ ቡልኬት ይዓጽዎ ሕሉፍ ሓሊፉ ድማ ናይ መጻኢ ህይወትና ጉዳይ ባዕሉ ይሕንጽጽ እዚ ተዋሳኢ ዝግና ነታ ዘበላሸዋ ተዋስኦ በይኑ ጥራይ ኣምና ከም ዘሎ ዘኪርና ኣእምሮና እናውንኡ ክምለስ ክንፈቅድ ከድልየናዮ
ኣእምሮና ክቆጻጸሩ ዝብህጉ ተዋሳእቲ ግና ብዙሓት እዮም ቀንዲ ተዋሳኢ ሃገርና ነቶም ካልኦት እናላገጸ ካብ ዘይትፈልጥዎ ዛንታሲ እዛ ናተይ መወዳእታ ዘይብላ ዛንታ ትሕሸኩም ዝዓይነቱ መልእኽቲ የመሓላለፍ ናይቶም ካልኦት ተዋሳእቲ ዛንታ ትራጀዲ ምዃኑ ካብ ሕጂኡ ዝነግሩና ድማ ኣለዎ ኮሜዲ ይኹን ትራጀዲ ግና ኣብ ኣእምሮና ይስራሕ በቲ ዘይስሕቕ ኮሜዲ እንተዘይስሕቕና በቲ ትራጀዲ ከብኪውና ክፍትኑ ከለዉ እንተዘይኣሚንናዮም ተዋሳእቲ ናብ ኣእምሮና መእተው የብሎምን ቀንዲ ገዛእቲ ነብስና ባዕላትና ኢና ኮይንና ዘለና ካልኦት መጺኦም ነገራት ክልውጡልና ንጽበ እንተሊና ድማ ገና ኣብቲ መድረኽ ካልኦት ተዋሳእቲ ክድይቡና ንጽበ ዘለና ኣብ ክንዲ ነቲ ዛንታታት ክንዕዘብ ጥራይ ግዜ ነጥፍእ ካብቲ ኣዳራሽ ናብቲ ናይ ብሓቂ ዓለም ወፂና ህይወትና ክንመርሕ ከድልየናዩ ነቶም ተዋሳእቲ ኣብታ ንእሽቶ ኣዳራሽ ንግደፎም ጽባሕ ንኮ ፋሕፋሒሎም ናባና እንተመጺኦም ንሳቶም ነቲ ናይ ብሓቂ ህይወት ዘይፈልጡ ሰባት እዮም እሞ ንሕና ክንመርሖም ክንዳለሎና ከመይ ጌርና ተሳኒና ንነብር ናይ መድረኽ ሰባት ኣይኮኑን ዝነግሩና ንሳቶምሲ ኣብቲ ናይ ብሓቂ ዓለም ንባዕለቶም እውን ኣይነበርዎን ብዛዕባታ ዘይትርአ ኤርትራ ክዛረቡና ከለዉ ጽን ምባል ኣይድልን ኤርትራ ኣብ ከባቢና ኣላ ንዳህስሳ ንንበራ ንዓይን ወገናይን ጽቡቕ ዘይኮነ ንኤርትራ ጽቡቕ ክኸውን ኣይክእልን እዩ ብሽም ኤርትራ ክሽቅጡ ንዝደልዩ ከነለልዮም ከድልየናዮ ነታ ጠቓና ዝኾነት ኤርትራ ካባና ርሒቖም እናሰኣሉ ከላግጹልና የብሎምን ኤርትራ ንሕና ኢና መሬት ኤርትራን ንሕናን ተኣሳሲርና ንነብር ዘለና ምእንቲ እዛ ሃገር ድማ ዝደመናን ዝለፍዓናን ሰባት ኢና ኤርትራ ትበሃል ኣነ የምጽኤልካ ንዝብል ተዋስኣይ ክንሰምዕ የብልናን ካብ ኣቤትና ሓሊፍና ደኣ ኣበይ ክንነብር ኣብቲ ዝግባኣና ኢና እንነብር ዘለና ከከም መንፋዕትናን ጻዕርናን እንረኽበላ ሃገርያ ክትከውን ዘለዋ እዛ መመሊስና ኤርትራ እንብላ ዘለና ሃገር ኩላትና ከከም ስራሕናዮ እትፈዲ ሃገር ምዃና ንእመን ከምቲ ናይ ዘመንና ተዋሳእቲ ኸእሙኑና ዝደልይዎ ለውጢ ኸየምጽአት ከተሸግረና እትነብር ሃገር ኣይኮነትን ጽባሕ ንኮ እቲ ተዋስኦ ሓቂ ዘይምዃኑ ምስ ተፈለጠ ነቶም ዘስተውዓሉ ስቕ ክብሉ ዝብል ትእዛዝ ክመጸና ከሎ ሽዑዩ ልቦናና ዝፍተን ወገንና ካብ ምጭፍላቕ እምቢታ ዘይነርኢ እንተኾይና ኣኺሉና ናይ ሰብ ኣእምሮ ተጓዲሉና ማለት እዩ ናይ መንግስቲ ኤርትራ ጸወታ ሓንቲያ እቲ ሓደ ጉጅለ እምቢታ ክርኢ ከሎ በቲ ሓደ ጉጅለ ጌርካ ምጭፍላቑ ወዮ ኣይፈለጦን እምበር እቲ ተላኢኹ ወገናቱ ዝጭፍልቕ ዘሎ ዕስኩር ንገዛእ ርእስዩ ዝጭፍጭፍ ዘሎ ኣብ ኤርትራ ገለ ምልዓዓል ክርአ ከሎ ተኣዚዞም ንወገናቶም ዝጨፍጨፉ ናይ ሽዑ ወተሃደራት ኣብዚ ግዜ እዚ ኣብ ከመይ ኩነታት ይህሉ ይኾኑ ብዙሓት ካብ ኣሰርቲ ባዕላቶም እሱራት ክኾኑ ርኢና ኣለና ፍትሒ ክጭፍልቑ ዝተጓየዩ ብዘይ ፍትሒ ክጠፍኡ ዘይረኣናዮም ኣይኮናን ኣእምሮ ዘለዎ ዘበለ እምብን ዓመፅ ክብል ክዳሎ ኣለዎ ፖለቲካ ሃገርና ጫውጫውታ ይበዝሖ እዩ ዘሎ እዚ ግና ሕንፍሽፍሽ ከስዕብ ዕድል ክውሃቦ የብሉን እቶም ተዋሳእቲ ኣብቲ መድረኻቶም ኮይኖም ይወዳደሩ ዘእምን ዛንታ እንተለዎም ሒዞምልና የምጽኡ ንህይወትና ዘንጽባርቕ ዛንታ ኣቕሪቦም ኢልና እንተኣሚንናዮም ጥራይ ክንሕሽሸሎም ኢና ክሳዕ ዝኾነ ዝኸውን ግና ኣብቲ ናይ ብሓቂ ህይወት ጥራይና ከነተኩር ብዘየሎ ዛንታታት ክንበኣሳ የድልየናን هذه إذاعة إرنا ደጊምና ሰላም ድሕርኩም ንስተጸንበርኩምና ክብራት ሰማዕቲ ራድዮ ረና ኣብ ኤርትራ ከርኬሻ ዝተባህለ ከባቢ ዳህሳስ ወርቅና ሓሰን ጽቡቕ ውፅኢት ከም ዝተረኽቦ ተገሊጹ ዕስለም በጣ ኣብ ኤርትራ ዞባ ጋሽባርካን ገማግም ቀይሕ ባሕርን ገና ምፍራይ ይቕጽል ኣሎ ክብል ውድብ መግብን ሕርሻን ኣተሓሳሲቡ ማሊ ሙሉእ ብሙሉእ ብሲቪል ዝቖመ መሰጋገር መንግስቲ ክሳብ ዝምስረት እገዳ ክቕጽል ተኽእለሎ ተባሂሉ እዚ ናይ ሰዓት እዚ ቀንዲ ኣርስታ ዜና እዩ ቀጺሉ ተዳሊ ዘሎ ትሕዝቶና መደብ መንእስያት እዩ ኣኽበረት መሓሪ ከተቕርቦያ መደብ መንእስያት ኣብ ሬድዮ ረና ሰላም ኣብ ርሑቕን ቀረባን እትርከቡ ዝኽበርኩም ሰማዕቲ ሬድዮ ረና ብሓፈሻ ብፍላይ ከዓ መደብ መንእስያት ከመይ ትቕንዩ ኣብ ዘለኹሞ ደሓን ክትህሉ እናተመነና ንሎማ ሓሙስ ንዓኹም ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ ሰናይ ጻንሖት
ቀደም መንስያት ኣብ ሬድዮ ኤረና ሎሚ ሓሙስ ሓደ ጥቅምቲ 2020 እዩ ናይ ሎሚ 7 ዓመት ልክዕ በዚ ቅንያት እዚ ማለት ዝኽሪ 3 ጥቅምቲ 2013 እንዝክረሉ ህሞት እዩ ኣማኢት ኤርትራውያን መንእስያት ኣብ ገማግም ማያት ላምፔዱዛ ዝጠፍኡሉ ዕለት ምዃኑ እዩ ኣብ ልዕሊ ወለዶና ካብ ዘጋጠመ ናይ ሓባርን ኣሰቃቕን ጥፍኣት ሓደ እዩ እዚ ጋጣም እዚ ዓለም ሰኣለቶን ዝረኣየቶን ክኸውን ከሎ ኣብ ነብስ ወከፍ መዓልቲ ዘጋጥም ዘሎን ሞትን ስቃይን ኣዴታቶም ይመስክሮ ነዚ ዝኽሪ እዚ ኣመልኪታ ዝተጻሕፈት ዝመቀረ ዝኽሪ እትብል ጽሕፍቲ ከነቕርበልኩም ኢና ተኸታተሉና ሬድዮ ኤረና ዝመቀረ ዝኽሪ ንግደት ዓድና ውዒሉ ስዋ ጭልጥ ውዒልካ በቲ ጎቦ ገዛ እንዳደይ ሳራ ቅድሚት መንበር ሕሳር ተጸጊዕካ ቆልዓ ልኢኽካ ከተጸዋዓኒ ሕጂ ኮይኑ ይረኣየኒ ኣሎ ከም ዓሻ ከዓ እቲ ህሞት ክድገም ይቢለ ኣሚነ ይጽበ ኣለኹ ኣእዳውካ ኣብ ጅባኻ እቲኻ የማነ ጸጋም ክትወዛወዝ ኣብ ጥቓኻ ምስ በጻሕኪ የርእየካ እንታይ ደኣ ደሊኻ እንዳሓንዲኻ ሕቶ ብርእሱ ሕቶ ደራሪበልካ እንታይ ከም ዝደለኻኒ ከም ዘይጠፋኣኒ እታ ኣብ ደበና ትኸዊላ ዝነበረት ወርሒ ምስክረ እያ ወርሒ ምስ በልኩ ከዓ ምስ ወርሒ ዝነበረካ ምትእስሳር ዘኪርዮ ክሳዕ ሎሚ ንወርሒ ኸመኻ ገይሩን ዘፍቅራን ዘስተመቕራን ኣይገጠመንን ኣነ ንስኻ ናብ ዑርናን ኣብቲ ደንበ ወርሒ ክንርእየሉ ዝወጋሓና ለይቲ ብልጭ ኢሉኒ ዝኽረይ ንዓኻ መእሰሪኡ ከም ዝጠፍኦ ማእዶ እዩ እቲ ሓደ ሒዝዮን ክብል እቲ ካልእ ዛሕ ይብለኒ ኣንቱ ጉማማ እንታይ ደሊኻኑ እንዶይ ትበለኒ እንታይ ከም ዝደለክ ጠፍኣክን እዩ ምስ በልካኒ ብሓውሲ ሕፍረት ርእሰይ ኣድኒነ ኣብ ልበይ ግን ገለ ነዝዕታት ነዚዖም ከይተዛረብኩ ስቕ ንኸይብል ጥራሕ ሰኺርካ ናይ ሰኸርካን ሓቲተካ እቲ ሽዑ ካርካር ዝበልካዮ ኣብ እዝነይ ይቃልሕ ኣሎ ወስታታትካን ሰሓቕካን ዘይምዝካር ብህይወት ዘይምህላው ጥራሕ እዩ እቲ ካርካርታ ግን ሻቡቕ ሂምካዮ ኣተቁም ነገር ዝሓተካ ዘለኹ ኢለካ ትርርን ትብዕን ኢለ ኣትቆልዓ እስከ ስቕልኪ ትዳፈሪ ብድቋ ናይ በዓል ኣደይ ከይስክሪ ክፈሪሕኺ ቆልዓይ ትበለኒ ለዝነደርክዎን ዝሓረቅክዎን ክዝክሮ ሕጂ የስሕቐኒ ኣሎ ሓቂ ሓሽ ቆልዓ ይነበርኩን ቆልዓ እንተ ዝነብር ምሸት ምድሪ ካብ ገዛ ተደሊኻ ውፂኻኒ ገዛ ክትኣቱ ሓቲተካ መሊሰ ግን ንገዛኹም ንዕናይ ክትብለኒ ከም ዝመጻእኻ ይኻብሪሂካለይ ዋ እንታይ ክገብር መጽአ ኢለ ኸመኽኒ ድሓን ምኽንያት ዶ ኸይትስእኒ ድሓር ከዓ ኣደይ ኮማር ሓሪፍያ ኩሉ ይርዳእ እዩ እሞ ንገዛናኸ እንታይ ክብሎም እቲ ዘስዓብ ኩልካ ሕቶ እዩ ኣትሽኮሪና ኺድ እንዶ ግዳ ገለ መኽኒ ክምጺ ንስለ ሕቶ ሓቲተካ እምበር እንታይ ኣመኽኒ ከም ዝመጽእሲ ኣይጠፍኣነኒ ነይሩ ወሸለ ምሳኻን ደቀቕቲ ዒንትኻን ዝርእየሉ ሃዋህው ተፈጢሩ ምሳኻ ምረኻብ ሽዑን ሕጅን ዘይውዳእ ጥዑም ሕልሚ እዩ ኣብ ትሕትታ ደብዛዝ ወርሒ በቲ መንቀራቕሮ ከልቢ እንዳቦይ ተስፋ ማርያም ውሕ ምስ በለ ነጢረ ኣብ ሕቑፎኻ ምስ ተጠምጠምኩ ንኸተድሕነንን ክትዕቁበንን ዘርአኻና ሓልዮት ምሳይ ኣሎን ክህሉን እዩ ግን ንኻልኦት ብዘለካ ሓልዮትን ትሕትናን ዘይማረኽ መን ነይሩ እሞ ኣደይ ጉዐይ ቅራር ከተጻሪ ኣብ ውሻጠ ነይራ ወላ ሓንቲ ድምፂ ከይገበርኩ ኣብ ማዕረት እቶን ዝነበረ መደብ ኮፍ ኢለ ኣደ ኣለኸዶ ህላውነታ እናፈለጥካ ስኸፍክፍ እናበልካ ሓቲትካያ መርሓባ ባሻይ ኣዲ እዩ ኣዴኻ ዝግለት ይጾምቆ ኣለኹ መቐነ ይኾነካ ኢለ ኣደይ ጉዐይ ገዛ ኣሰርውሃ በቲኹ ይፈልጥን ምዃኑ ኩሎም ጎረባብትና እረ ብዘይምግረን ዓዲ ሙሉእ ዝዛረበላ ሰበይቲ እያ ንዓይ ኣብቲ ዝነበርክዎ ገዲፍካኒ ኣብ ልዳት ናይቲ ውሻጠ ተደጊፍካ ጠጠው ኢልካ ነርካ ዓይነይ ኣብ ልዕለይ ዘዝዋይ ትበላ ኣዴኻ እሊ ይበለላ ሓቀ እያ ናትካ ቁመት ኣብ ትሕቲኻ ደኒኑ ዝሰርሕ ዘሎ ሰብ ኣይኮነን ጠጠው ኢሉ ብጎንኻ ንዝሓልፍ ሰብ እኳስ ይሰንብዶ እዩ ብሰንኪ ናትካ ቁመት ሓደ ካብ መለክዕ ጽባቐ ወዲ ተባዕታይ ቁሞቱ ኢለ ኣሚነ ነብር ኣለኹ ከም ህፃን ኣብ ልዕሊ ዲኻ ጠጠው ምባልካ ገሪሙኒ ንሓውስ ኸላግጸልካ ብትሑት ድምፂ ክዕክዕ ኢለ ግን ነደይ ጉዐይ ሽዑን ሕጅን ህፃን እንዲኻ ዓይነይ ጋሻ ኣለካ ድዩ
ጋሻየለካን ይብልካን ሓቲታትካ ኣደይ ጉዕይ ኣጋይሽካ ማዕሪኻን ልዕሌኻን እትኽብረልካ ብኩሎም መንእሰያት ኣዕሮኽትኻ ምስግትን ፍልጥትን ሰበይቲ እያ ስጥመት ኣደነትን ሕሳስ ልደወድነትን ኣባኻን ኣብ ኣደይ ጉዕይን ዝተጀመረን ዝኽተመን ዝመስል ኣድናቆት ይገዲፉለይ ሕፍርፍር መባለይ ኣብ ውሽጠይ ንዓኻ ዘሎኒ ስምዒት ከይክሽሓለይ ሰጊኤ ከም ተራጓል ጎረቤት ክዋሳእ ብምሕሳብ ኣደ ኣነ እንዳኣለይ ዝረስሐ ኣቑሑት ተኣኪብ ክኸሂሉ ኣደይ ኪድ ዳሃያ ግበር ኢላትኒ እየ መፅእ ዋይ ኣንተ ንስኺ ዲኺ ንዕበለ ዝምኽባዕ ትቕበልኒ ኣደይ ጉዕይ ኣብ ውሽጠይን ውሽጥኻን ዝነበረ ስምዒት ዝጠፍኣ ሰበይቲ ይኮነትን ግን ምኽንያተይ ከም ዘዕገባ ሓሽሻትለይ ዝሃበትኒ ክሓፅበላ ምድሪ ቤት ምስ ወረድኩ ደድሕረይ ስዒብካ ኩነታታ ስለ ዝተረዳእካ ከቢድ ስሓቅ ክትክልክሎ ትፍትን ነይርካ ግን እንታይ ኮይኑ እዩ ስሓቅካ ዝኹለፍ ነይሩ ትንፋሰይ ተፊኤ ብርሃና ከም ዝኸለፍኳ ጥዋፍ ፍሽኽታኻ በሪሁ ብጸልማት ድባብ ይኹለፍ ነይሩ ብቕድመይ ኣብ ብርክኻ ኣብሪኽካ ኣብ ገጸይ ቅርብ ብምባል ብሕሹኽታ ቡና ኣፍሊሕና ክንሰቲ ከነምስ ምዃና ፍቓደይ ሓተትካ ትእዛዝ ኣመሓላሊፍካለይ ብጥዕናኻ ተጠራጢረ ሓሚምካ ዲኻ እንታይ ትኸውን ኣለኻ ሓቲተካ ኣዒንተይ ኣፍጢጠ ናብ ገጽካ ብምቕራብ እዚኣ ጥራሕ ሓራይ ይበልኒ እዚኣ ጥራሕ ሓራይ ክትብልኒ ክሓተኪ እየ በቃ ኣነ ኣደይ ንስኺ ብሓንሳብ ኮፍ ኢልና ከንዕልል ከነውጉ ሓደስ ኢሉንሎ ከይተኣቢኒ ምሻነ ኣካይደን ናብ ዝበልክኒ ኩሉ ናበይ ከይበልኪ እየ ዘካይደኪ ኣይናይ መዓልቲ ሞ ኣበይ ክፈልጥ ምሽክንክንካ ከብደይ በሊዕዎ ውሽጠይ ሓራይ ኢሉካ እንከሎ እሞ መስሽን ድዩ ኢለካ ካል መዓልቲ ወላ ሓንቲ ኣይሓተክኒ ኣይሓተትካነን ከዓ ናይ መወዳእታ ሕቶኻን ጠለብካን ካባይ ቡና ቆሲና ከንዕልል ክንሓድር ጥርሓ ነይራ እንታይ ክንብላ ነዲኻኸ ዳሓን ቡን ክሰቲ ደሊ ከም ዘለኹ ክእምነ እየ ከምኡ ድማ ጌርካ ኣደይ ጉዕይ ኣፋ እናጉም ፅፀት ፍቓዳ ሂባትካ ሓቃ እንድያ ነይራ ከዓ ዘይወሓጥ እኮ እዩ ነይሩ ግን ሕጂ እንዶ ሕተተኒ ናይ ሓንቲ ሙሸት ቡን ምስታይ ዘይኮነስ ህይወተይ ክበካ ኣንታ ጥዑም ዝኽሪ ብዝኽሪ ውሽጠይ ንዓኻ ጠኒሱ ካብ ዝነብር ንዓንዶ ባህሪ ስዒርካ ተወለደለይ ንዓይ ነደይን ጉዕይን ክጥዕመና መታን እታ ምሸት ፍሽኽታኻ ኣብቲ ኣብ ፍንጃል ዝተቐድሐ ቡን ዘንጸባርቕ ዝነበረ ይመስለኒ ኣሎ ምስሊ ጥራሕ ኣይኮነን ናይ ሽዑ ምሸት ስሓቕካ ኣብ ልበይ የንጸባርቕ ኣሎን ክህሉን እዩ ኣንታ ሓፋር ስሓቒ ኣብቲ ዘለኻዮ ክንድኡ ኸስሕቐካ ዝኽእል ኣጋጣሚ ይፍጠረልካ ዶ ይህልኸውን ብፍላይ ኣረቅም ሰብዛሕካ ስኺርካ ነይርካ ኣነ ከዓ ብጥዑም ዝኽርኻ ስኺረ ይነብር ኣለኹ ግን ጎነይን ሕልናይን እናተሳቐየ ከመይ ገይሩ ልበይ ከዲዕኒ ብምቁር ዝኽርታትካ ኣብ ልሙዕ ፍቕርኻ ክሰራሰር ይነብር ኣሎ ልበይ ዓሻ ሓደረኻ ብልዑስ ከመይ ኮይኑሉሎ ኣደይ ጉዕይ ኣብቲ ድሕሪ ኮፍ ኢልካሉ ዝነበርካ ንእዲ ሕቑኣ ሂባትና ምስ ደቀሰት ኣብ እዝነይ ቀሪብካ ኣደይ ሓደራ ኢልካኒ እቲ ሓደራቲ እንታይ ኮይኑ ሓደራ ህይወት ምዃኑ ሽዑ ዘይትሰወጠኒ ስኽራኒ ኢለ ጥራሕ ሸለሊል እዮም ኣንታ ጥዑም ዝኽሪ ሓደራኻ ገና ድምፅኻ ብእዝነይ ኣብ ሰምዓልኩ ዝነበሩ እዋኔ በሊዐዮ ህይወት ተሓልፈኒ ከም ዘላ ከርክባን ከርክበካን ነደይ ጉዕይን ንኹሉ ዝኽርታትና ዝዘንቱ ግኡዙን ህይወታውን ገዲፈ ስዒበ እንዴ ኮይኑ ድማ ህይወት ዝሃበትኒ ዝኾንክዎን ዘይኮንክዎን እናኾንኩ ይነብር ኣለኹ ምቁር ዝኽርኻን ሓደራኻን ከዓ ተሓንጊጠ ኣደይ ጉዕይ ድሕሪ ምስኣን ንዓኻ ከመይ ከም ዘላን ከም ዝኾነትን ብርሑቕ እየ ዝሰምዖ ግን ብድሕሪኻ ኩነታት ኣደይ ጉዕይ ካብ መስማዕ ኣብቲ ንስኻ ዘለኻሉ ምህላው ይበልጽ ሳሚ እቲ ናይ ልበይ ሓቂ ግን ሓንቲ ሕቶ ይፈጥረለይ ንስኻ ካብ ዓሳ ነባሪ ዝነዋሕካ ካብ ኣቡ ሰላማ ዝለዋህካ ካብ ማይ ባሕሪ ንላዕሊ ዝጸርሕ ብቆርበትካ ኣይ ናይ ፍጡሪ ነቲ ሓፋር ስሓቅካ ኸዊልዎ ዘሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ወዲ 94 ዓመት ባዮሎጂስት ናይ ኢንስታግራም ሪከርድ ሰይሩ ዝበዝሕ እዋንን ዝለመድናዮ ዜናን ብብዝሒ ሰዓብቲ ኣብ ማሕበራዊ ሜዳታት ብመንእሰያት ብፍላይ ከዓ ብፍሉጣት ሰባት ማለት ተዋሳእቲ ደረፍቲ ሞዴላት ስፖርተኛታት ወዘተ ክብረ ወሰን ክስበርን ክትሓዝን ይጸኒሑ ሕጂ ግን ሓደን ኩሉ ሰብ ዘገረመን ሃንደበት ዝኾነን ክስተት ተፈጢሩሎ
ንሱ ከዓ ወዲ 94 ዓመት ባዮሎጂስት ዳቪድ ኣውተንብሮ ኣብ ውሽጢ ሓጸርቲ መዓልታት ብሚልዮናት ዝቑጸሩ ሰዓብቲ ብምርካብ እዩ። እንግሊዛዊ ዳቪድ ንልዕሊ 60 ዓመታት ባዮሎጂስትን ተመራማሪ ስነ ፍጥረትን ብምዃኑ ክነብር ጸኒሑ። ከምኡ እውን ናብ ብዙሓት ሃገራትን ቦታታትን እናተጓዕዘ ብዓሰርተታት ዝቑጸሩ መጽናዕታውያን መጽሓፍቲ ዝጸሓፈ ሰብ እዩ። ካብኡ ሓሊፉ ንስነ ፍጥረት ዝድህስሱ ዶኩሜንተርታት መደባትን ዓለም ለኻዊ ተፈላጥነት ረኺቦም እዮም። ኣብ ቀረባ መዓልታት ኣወር ፕላኔት እትብል ሓዳሽ ፊልም ድሕሪ ምስርሑ ድማ ናይ ኢንስታግራም ኣካውንት ከፊቱ ኣብ ውሽጢ 4 ሰዓታት ድማ ልዕሊ 1 ሚልዮን ተኸተልቲ ረኺቡ። እታ ቀዳመይቲ ዝለጠፋ ቪድዮ ድማ ልዕሊ 15 ሚልዮን ግዜ ተራእያ። ትሕዝቶ ናይታ ቪድዮ ብሓፈሻ ብዛዕባ ተፈጥሮ ኮይኑ ብፍላይ ድማ ብዛዕባ ፍሉያት ዓይነት እንስሳታትን ኣትክልትን ዘድሃበት እያ። በታ ቪድዮ ገይሩ ከሕልፎ ዝፈተነ መልእኽቲ ድማ ኣብ መንጎ ሰባትን ተፈጥሮን ዝፍጠር ዘሎ ጋግ ከም ሳዕቤኑ ድማ ዝስዕብ ዘሎ ናይ ዓለምና ዋዕን ምብካል ኩነታት ኣየርን ስለ ዝኾነ ድማ ደቂ ሰባት ንተፈጥሮ ክጥንቀቑሉን ክሕልውዎን ይግባእ ዝብል እዩ። ኢንስታግራም ሓደ ካብቶም ብትካል ፌስቡክ ዝውነን ኣሜሪካዊ ኣፕሊኬሽን እዩ። ኣብ ጥቅምቲ 2010 ኣብ ኣገልግሎት ዝወዓለ ኢንስታግራም ኬቨን ሴስትሮምን ሚክ ክሬገርን ዝተባህሉ መንእሰያት እዮም ሚሂዞሞ። ኢንስታግራም ሰባት ስእልታቶምን ሓጸርቲ ተንቀሳቐስቲ ምስልታቶምን ዝልጥፍሉ ኣፕሊኬሽን እዩ። ንፌስቡክ ስዒቡ ድማ ብተጠቃምነቱ ኣብ ካልኣይ ደረጃ ተሰሪዑ ይርከብ። ኢንስታግራም ካብኡን ናብኡን ስእሊ ተሳኢልካ ኤዲት እውን ጌርካ ክትልጥፈሉ ትኽእል ዝቐለለ ኣፕሊኬሽን እዩ። ኣብ ወጻኢ ዝነብሩ ብዙሓት ኤርትራውያን መንእሰያት ሓጸርቲ ኮሜዲታት ይኹኑ ካልኦት ተንቀሳቐስቲ ምስልታት እናለጠፉ ስሞም ገኒኑሉ እዩ። ኣብ ኢንስታግራም ካብ መራሕቲ ሃገራትን ፍሉጣትን ሰባትን ጀሚርካ ክሳብ ተራሰብ ስእሉ ዘይለጠፈ ኣሎ ክበሃል ኣይደፍርን። ንሎም እምበኣር ዝበዝሑ ተኸተልቲ ዘለዎም 5 ፍሉጣት ሰባት ክንክተል ኢና። ኣብ ቀዳማይ ደረጃ ስራዕ ተጻዋታይ ኩዕሶ እግሪ ዝኾነ ፖርቱጋላዊ ክርስቲያኖ ሮናልዶ ንሱ ድማ 238 ሚልዮን ተኸተልቲ ብምፍራይ ጎብለል ኮይኑ ይርከብ። ካልአይቲ ናይ ዓለምና ዝነኣሰት ቢልዮነር ኬይሊ ጀነር እያ። 196 ሚልዮን ተኸተልቲ ኣለውዋ። ድምፃዊትን ተዋሳኢትን ቦቦኣ ካብ ሜክሲኮ በዲኣ ድማ ካብ ጣልያን እትውለድ ሳሊና ጎመዝ ብ194 ሚልዮን ተኸተልቲ ኣብ ሳልሳይ ደረጃ ተሰሪዓ ትርከብ። ኮኸብ ናይ ክለብ ባርሴሎና ዝኾነ ኣርጀንቲናዊ ሊዮነል መሲ 167 ሚልዮን ተኸተልቲ ብምውናን ኣብ 4ይ ደረጃ ተሰሪዑ ኣሎ። ምዕባይ ሓብታን ኬይሊ ጀነር ሞዴል ኬንደል ጀነር ብ139 ሚልዮን ተኸተልቲ 5ይ ደረጃ ሒዛላ። ዝኸበርኩም ተኸታተልቲ መደብ መንእሰያት ንሎም ዝበልናዮም መደባት ከም ዝተኸታተልኩም እዮም ነይሮም። ብዘቕረብናልኩም መደባት ዓጊብኩም ክትኮኑ እናተተስፈና ዝመጽእ ሐሙስ ብኻልእ ትሕዝቶ ክሳዕ ንራኸብ ምስ ዝተረፉ መደባት ሬድዮ ኤርትራ ንሓድገኩም ሰናይ ቀነ